مصينا ማለት እዩ ሊብያ ኣቲና ኸዓኒ ክልተ ዓመትና ኣብኡ ተሃሲና ኢና ኣዝዩ ዝኸፍአ መነባብሮ ሕማቕ እዩ ክፉእ መነባብሮ የና ግን ናይ መንገዲ እዩ ብጣዕሚ ዝኸፍአ እዩ ኣነ እንታይ እዩ ዝመስለኒ ነይሩ ኣብ ሊብያ ሰብ ገንዘብ ተስኢኑ ዝኸፍለሉ ገንዘብ ዝሕውለሉ ተስኢኑ ጥራይ ድሳቀ እዩ ዝመስለኒ ገንዘብ ከኸፊልካስ ኖርማል ተሓልፍ እዩ ዝመስለኒ ነይሩ ግን ከምኡ ይኮነ ኣሽሓቶም ከፊሎም ገና ካብኡ ደይወፁ ሰባት ኣለዉ ክሳብ ሕጂ ብሪጋ ካት ትስራዕ ማህራምቲ በዚ ናይ ሰንሰለት ናይ ሳይክል ስታርተር ኣብቲ ኢዱስ ጨርቂ ጠዋዊስ ንኢዱ ከይህረም ማለት ሲ ንውሒዙ ጥሜት እውን ነይሩ ብዓይነይ ሳዕሪ ክበልዑ ርኢዮም ሽዑ ሰባት ማለት እዩ ካብ ክቱር ጥሜት ማለት እዩ ሳዕርስ ኣልዒሎም ግና ካብኡ ክበልዕ ተዓዚበ ምዕራብ ሰሃራ ጥሜት ከም ዘሎ ድኻም ከም ዘሎ ኣብ ባሕሪ እውን ሓደጋ ከም ዘሎ ኣብ ሰሃራ ሓደጋ ከም ዘሎ እዚ ኣብ ግምት እትናዮ መፂና ማለት እዩ ዘይተፀበናዮ ግን ንሕና በዚኦም ዝተተሓዝና ብጣዕሚ ጭንቀት እዩ ትገብረልካ ዓብዪ ጭንቀት ይገብሩለና ዓቅሚ ኣነ ማለት